سلام زخبركمن زخبركن سمعتنا أبز حلف سوون هجراوي إنستيتوت العلوي تمرتن مرمرن مس يونيفرسيتي ماكل محدرة سويزن يونيفرسيتي دو أفريكان بمقان أبز تفعلي تكالات منجستي بناير حقت تمرتي بناي ماسترس ديجريز ودو 30 حدا تمهارو أبز تمرقلوس إنبل زيد هزس تحستيو كلونا أبزي كال عزوريان 30 حدا تمهارون استمرقلون أقاطمي نزين بركونات ممرقتا زن صبارق ريبورتاج موسيانا يزجي كابز تخططلون نقلة تمرقتي كابز زاراربومن تحسو مركز بمقبار زدلن يعيو صنعي مكتال لعلو تكالات تمرتن مرمرن كمون زي تفراليو عدومات أقايشن مرقاتن ببطو مسحزو تسنى سرعات بزغرة سماتات فليمو مرح مدب نايمكوع مساكم كالم استسمعه أب هجراوي إنستيتوت العلوي تمرتن مرمرن دايركتور مزنان قمقمان دكتور بسرات قبريا قالنا يتعلت أغربا نسا كمزبولتو اتي بمتعبار مس مشارختنا زتوهابه تمرتي مرأينايتي ابتكالات منجستي زركب عقمسب نممعبال زتعطوه مبسعان زتقبره وفرن مقانو بمحبار اتمدب ناوص اي سريدكا بممهارن اب كوليجات ناي دحر مرقا مدبات تمرتي بمسفحن بخال اقاباباتن يسالسل كمزولو ابرها كسيلا دما ناي مدب رحقت تمرتي اب 2013 كمز جمره انسيرا أبتو أنتي كم هاروز فقدولهم حسيا سرحتنياتات كابز تفارليه مديسرتاتن تكالاتن كوينهم بتكالهم فقار زرخبون أبتكالهم لعلى 3 عامات بسرح زقلقلون كون ممزانيتات زمالون كونقا انجليز تفتينهم بقعاتهم زرقا قصو مغانو عبرها نتمرقتن سرابيتهم من دمه انكو عقصوكم إلا The distance education program at the National Higher Education and Research Institute is coordinated by the Bureau of Standards and Evaluation. The current distance education program started in April 2013, enrolling from 33 ministries and government institutions in 3 phases by selecting eligible candidates. The students were nominated by their respective ministries and organizations and had to fulfill requirements such as 3 years and above of work experience. They have to be of a certain age limit and had to pass qualifying English proficiency examination. فصامي دايركتور هاجراوي انستيتوت تكالات لعلو تمرتن مرمرن دكتور هايل محسون ابتناي ممرق سنه سرعات بمركاب نمرقات انكو عاقوسكم فرصامكم ارايكم بمبال نزين مغوار منغستي زي حلال سعرن vested in me by the government of the state of Eritrea and the National Higher Education and Research Institute. I hereby declare the second distance education commencement of the Bureau of Standards and Evaluation officially open, and I authorize the Bureau to confer master's degrees to the graduates of the current academic year. أموداتا نايت سنسرعات منستر تمرتي أتو سمر الرسوم قالوا سمعنيرو منستر سمر زقربو مدره كأسئلة نقرب لكم زغبركمن منستراتم لعلوت حلفت جنبارن كبور دكتور هايلا محسون فصام ديريكتور هاجراو انستيتوت تكالات لعلوت تمرتن مرمرن كبور بروفيسور تيتسان مكتل چانسلر سويس مانجمنت سنتر يونيفرسيتي أبزيل لولو عبالات هاجراو انستيتوت تكالات لعلوت تمرتن مرمرن مغرب تمرقتن عدومات اقايشن لعلن كرمم كلو كورات تمرقتي بمجمريا باقاتا من عيزعلت سنة سرعات مرقة نتمرقتن بيت السوامن يوهانا أبل كاتيلي كل زاد اللي سقاتا واددون وهايدون نابز درجازين غتوصحو زي سعر بيت صفت هاجراو انستيتوت تكالات لعلو تمرتن مرمرن كومون كل زاد اللي نايجيزين نواتن دقف بمتتاح متشو نايت مرتحواهو زفتروا لكم تكالاتكم انكو عفرس اماكم ارايكم ابل تمرتي مسرت كل قطوة المحبرون عبيت هاجرن من محاش منا وبرو حزبن مخانو
أدماساو حكيم منكوركور معبال مخانو بمجنزاب دمايو منقست إسترا لعل كولا حتى هيبون جزيف وفرس أقاتات غيرون سرحاد زلو نخلهم زيقاتات عب كل درجات تمرتي معري عدلات زهب حقراو تمرتاو بوليسينا دما مجلسي نايزي رئيزيو كند زغوني قنتي عب كل جاز وهاب زلو مدوبن سرعن نايل علواي تمرت عدلات عقمين ايتم ابنطوف سراح زركوب سراح تنياتات استفلاليات كالات منغستن جنبارن نمبرخ اب استفلالي اقاطامتات ناي حاصيرن نوحن رقات تمرت هو صنيحي زلوم معلتي نصمبلو زلنا ممرقتا ناي سلاسان حدنا والات استفلاليات كالات منغستخا مغسلتا نايتي كرمحجي هاجراو انستيتوت كالات العلوات تمرتن مرمرن Swiss Management Center University, Common University of South Africa, UNISA, بمتحبار كوبوت صنحي ناي دحرم الرقا ناي ملا أخت مرتزفري مهرتي بزي أبكل التزريات تسلاسل حبارة ومدوات لما درو لعلي 7 غمت استحبره زغونو زيقاتات بدرجة ماستريت تمرقهم أكاديميون مياون عقمهم كبرغو كيلو مالو عمدم نمتا نخلهم تمرقتي دقيمة يوانا نابلكو بزي سنقم وزلهم فلتاتن تموكرون عمدم فعتي توافيركم لزلهم سراحات هاقراو لمعاتاو مدوات زي جبت عبركتو تقبرو لعب تثبيت يقبر لكم زلال معو زغرين كبرن سماعتاتنا عودنا عفاش ካብቶም 31 ተመረቕትን ስድራ ቤቶምን ንገለ ረኺብና ኣዘራሪብና ኣለና ንከታተሎም حدش صحيح بحال كمينستر زينه حري حدش مجمريا انكو عبد بقعكا انا لي مجمرا المينستر زينه سلاز صاحبنا عدل مسكن مجمرا هنرقع حلنا بتزغلغلنا بزغلغلنا عامتات بابسر عبد النورنا بكرو زوت اساسير مينسترنا انا نزاد الزيبنا مالتي حري زناي دحر مرقه كله بتاقباب فليد بلايو مخنياتو تي ناي قداماي ديغري دارغا مستناي هاي سكول تاساسريو قصمس ممهرت مهارولو همز ناي رحو بمل اخذ كبر تمرتي بعلها ممهر بعلها تمهراي انت كلتي بعلها تمال سلازلك ازيو بدهي بزحت نبل لك بزحت سعر لك قن سرح خلك اجي ناي سرح بدهلو ناي تمرت بدهلو كلتي امريكان هتكاي ازي خبد بلاي منسترنا انت غيرو بزغاطمن كمسكن زدل انتاي ابصراحنا بزح تعابيرنا تمرتنا نهون كاب تمرتنا معرمزنا ساتنا نهون سغم بزح عدلات فطيرلنا اي بزح متحبار غيرنا اي سلاز غيرنا نزي اغاطمنا نور بدوس كنسغرحنا مالك تمرتي حنساب تماهركا دودو لا يكونن موالكا تمهري قصالي اب حدا درجه دودو سلدي يكون قصال تنبو قصالي عدمون عنقاف يكون انتي داي نغزي خاص بهم يوديبكات تتقوملي غزي حنحر وديبكا بسرح خاصاني 5 مرت خاصاني 5 محبراون فتاتكاون بتحد غون سلدل مالتي نزي ما واحد كان دحكيتكا زعنقفكا نغير لا حقيو تمرت خبرت اخيلي بدهتك بزح اخيلي ግን ነዚ ንምብته غزي هم وداب تراي كمزو عد مدبل كو دمان تمرتي عدمه غزي سلديفلي كل غزي هتمهر يخر እዚ ፎርማል ትምህርቲ ዳይና ወሲድና ይምር ኣብ ህይወትና ኩሉ ግዜ ማዓልታዊ እንዳተማሃርና ኢና እዚ ወቅዓው ትምህርቲ ስለ ዝኾነ ግን እዚ ኸኣኒ ቀጻሊ ግዜ ከመውዳት ራይቲ ሚስጥር ናይ ዝዓውት ማለት እዩ ትብገስ ከለኻ እምበር ደኽእሎ ኢኻ ትብል ሓደ በቲ ሓደ ስራሕ ኣሎ በቲ ማሕበራዊ ንጥፈታት እውን ኣሎ እቲ ትምህርቲ ከዓ ብዓብዪ ሕጂ ምስ ዲስታንስ ምዃኑ ባዕልኻ መምህር ባዕልኻ ተማሃራይ ምስ ምዃኑ በቕረባ ጋይድ ዝገብረካ እውን ስለ ደየለ እምበር ደኽወፅእ ኢልካ ዝተሓሲባ እንታይ تمرتي حدا فلتات يوسخلك اي كلاي دما نزنبركا تمكرو ناب
ከምዚ ሓደ መስርሕ ኮይንሲ ግብራው ታሽማ የማዕብለልካ ስለዚ ኣብቲ ዝነበረን ስራሕ ኣብቲ ክገብሮ ፀናሑ ኣበርክቶሲ ያዳ ሓይሊ ወሲኹስ ኣበርክቶ ክዕዘዝ ክሕግዘኒ ተስፋ ገብር ሕራይ ከምዚ ዓንቶይን ጥቕሶ ፀናሕና ብዝተፈላለየ ምኽንያታትን ገለን ድሕሪ ምርቓን ገለን ደው ንዝብሉ ወይ ድማ ትምህርቱን ከምዚ ትብሎ ፀናሕካ መወዳእታ ከምዘይብሉ ቃልሲ ከምዝሓትት ንመንእሰያትና ብሕፅር ዝበለ እንታይ መልእኽቲ ክተመሓላልፈሎም ትኽእል? ኩሉ ግዜ መንእሰያት እቲ ውዑይ ዕድመ እንድዩ ሕጂ ኣብዚ ውዑይ ዕድመ ፈታኒ እዩ ማለት ንየማን ንፀጋም ድወስድ ከምዚ ቀራና መገዲ ሕጂ እታ ቀራና መገዲ ክትለልያ ክትክእል ኣለካ ዓይነት እያ ተቐልዕቲ ዓይነት እያ ፀጋም ትወስድ ዓይነት እያ እታ ንየማን ትወስደካ ኩሉ ግዜ ንየማን ትወስድና ንወስድ ስለዚ ሓደ ራእይ ክህልዎም ኣሎ ኣብዚ ደረጃ እዚ ክበፅሕ ኣለኒ ነዚ ፍልጠት ድማኒ ዝዓበየን ዝኸበረን ሃብቲ ፍልጠት ፍልጠት ኣይበርስን እንድሕር ፍልጠት ኣሊካ ከኣኒ ኣብዚ ኸድካ ሃትካ ኣብዚ ሃለኻ ኣለኻ ኣበየናይ ኩርናዕ ናይ ዓለም ሃሉ ብዘየገድስ ፍልጠት እዩ ዘናብር ስለዚ ፍልጠት ከም ዘናብር ፍልጠት ሓይሊ ምዃኑ ፍልጠት ብዙሕላ ናይ ሂወት ምዃኑ ፈሊጦም ኣብ ፍልጠት ዘለዎም ግንዛቤ ክዕብዩ ፍልጠቶም ንምስፋሓ ቀፃሊ ክፅዕሩ ከንብቡ ክመራመሩ ኢላብዎም ማለት እዩ በዚ ኣጋጣሚ ክመስግኖም ዝደሊ ንስድራይ ብዛሕለፈ 4 ዓመት ብዙሕ ውረደ ዝነበረ እዩ ኣብ ጎናይ ኮይኖም ዝያዳ ትምህርተይ ክቕፅል ስለ ዝሓገዘኒ ኣመስግን መሳርሕተይ ናይ ቀረባ ሓለፍተይ ከምኡ ብዙሕ ምትብዓት ክገብሩለይ ፀኒሖም ገብረስላሴ ደበሳይ ባፍቱ ይበሃል ተምሃራይ ነይረ ናብ ቃልሲ ኣብ ናይ ህዝቢ ኤርትራ ቃልሲ ሜዳ ወሪደ ማለት እዩ ዝተረፈ ግዜ ክሳብ ናፅነት ኣብ ቃልሲ ሕሊፈዮ ድሕሪ ቃልሲ ከዓ ናፅነት ተረኺቡ ዕላማ ተወቂዑ ሰላም ረሃባን ኮይኑ ከም መደብ ከዓ ኣብዚ ናይ ትምህርቲ ነቲ ቀደም ሓዲገ ዝኸድኩ ዝበለፀ ዕላማ ኢለ ንክቕፅል ዕድል ረኺበ ኣጋጣሚ ኮይኑ ቀፂለ ሕጂ ከዓ ንመፃና ኣብዚ ስመራ ዩኒቨርሲቲ ንቀዳማይ ዲግሪ ክምዝገብ ከለኹ ዋይ ደይስቂልካ ከምር ወረቐትካ ክትረክብ ከለኻን ክትምረቕ ከለኻን ጥሮታ ክትወፅእንሳ ሓደ ይብሉን ነይሮም ኣነ ግን ደሓን ዋላ ጥሮታ ዘይኮነስ ዋላ እንዳሞትኩ ናብ ጉድጓድ ከማን ክመሃር እየ ዝብል ራእያ ስለ ዝነበረኒ ቀፂለ ማለት እዩ እቲ ዕላማ ተወቂዑ እቲ ቀዳማይ ዲግሪ ኣብዚ ስመራ ዩኒቨርሲቲ ረኺበ ብድሕሪኡ እውን ንሃገረይ ከገልግል ትምህርቲ ብዝሓሸ ብዝበለፀ ካብቲ ቅድሚኡ ዝነበረ ብፅቡቕ መረዳእታ ትምህርቲ ዝተሓወሶ ቀፂለ ድሕሪኡ እውን ከም ዕድል ኮይኑ ነዚ ካልኣይ ዲግሪ ምስ ዓበና ይመፅ እዩ ሕጂ እውን ከምኡ ድብሉ ሰባት ገና ነይሮም ዋይ ሕጂ ደኣ ንዓኻስ እንታይ ክኾነካ ገለ ድብሉ ተቐዳመይቲ መርገፂሳ ስለ ዝነበረት ሓጊዛትኒ ንኣነስ ክቕፅል እየ ዋላ ከብበሉ ደቂ ሰባት ኢለ ዝግባእን ዝፃዕሪ ገይረ ኣብዚ ከዓ በፂሐ ማለት እዩ ማለሲ መንግስቲ ኤርትራ በቲ ናይ ምምሃር ዕድል ንምሃብ ንዜጋታቱ ዘለዎ ከም ቀዳምነት ካብ መጀመርያውን ኣብ ገድለ ከለና ተጋደል ስራሕ ተምሃር ዝብላ ጭራሕታት ነይረን ሕጂ እታ ተጋደል ዳርጋ ኣብ መብቃዓ ኮይናስ ኣብ ተምሃርን ስራሕን ስለ ዝኣተና ስለዚ እዚ ዕድል ናይ ምምሃር ኣምፂ እዩ እዚ ዕድል እዚ ነቶም መንእሰያት ቀዳምነት ክወሃቦም ኣነ እውን ቅበሎ እየ ግን ኣጋጣሚ ኮይኑ ንዓበይቲ እውን ዕድል ዝህብ ኮይኑ ስለ ዝተረኽበ ደልየ ኢለ ነቲ ዝሃብክዎ ዘቕረብክዎ ሕቶ ከዓ ተቐባልነት ረኺቡ ከም ሰበይ ከዓ ንተፈቲነ ስለ ዝሓለፍኩ ንክቕፅል ዕድል ረኺቦ ማለት እዩ ሽመይ ስሞን ሉል ሰገድ ዘድንግል ይበሃል ኣብ ኢትዮጵያ ተወሊደ ዓበ ብሰንኪ ግጭት ኣብ መንጎ ኤርትራን ኢትዮጵያን ድማ ተሰጊገ ምስ ስድራይ ኣብ ኤርትራ ኣተ ኣብ 98 ዓመተ ምህረት ኣብ ሃይ ስኩል ኣብ ኤርትራ ኣብ ደንደን ካልኣይ ደረጃ ቤት ትምህርቲ ጀሚረ ማለት እዩ መልቀቕ ፈተና ወዲኤ በቀዳማይ ደረጃ ብዓውዲ ስነ ቁጠባ ቃባይት ንግድን ኤርትራ ከም
ክሬዲት አናሊስት ኮይነ ክሰርሕ ጸንሐ እዚ ናይ ላዕለዋይ ደረጃ ትካላት ትምህርቲ ወይ ድማ መንግስቲ ኤርትራ ብሓፈሻ ብዝኸፈቶ ናይ ትምህርቲ ዕድል ድማ ኣብዚ ናይ ድሕረ ምረቓ ትምህርቲ ተኻፊለ ሕጂ ብናይ ማስተርስ ኢን ቢዝነስ አድሚኒስትሬሽን ዝምረቕ ዘለኹ እዚ ትምህርቲ እዚ መጀመርያ መንግስቲ ኤርትራ ብዝኸፈቶ ዕድላት ከም መእተዊ ፈተና ተባሂሉ ተገይሩ ነይሩ ድሕራይ ነቲ መእተዊ ፈተና ምስተኻፈልና ነቶም ናይ መሕለፍ ነጥቢ ዘምፃና ኢና ኣብዚ ከም ተማሃሮ ኮይና ኣቲና እቲ ረቋሒታት ነዚ ይመስል እቲ ትምህርቲ ዝሓለፈ 4 ዓመት እዩ ነይሩ እቲ ኣገባብ ትምህርቲ ድማ ብኦንላይን ናይ ኢንተርኔት ትምህርቲ እዩ ነይሩ መጀመርያ ትምህርቲ ኣብ ዓለም ጸጋ እዩ እቲ ጸጋ ድማ ዕድላት ምስተኸፍተ ኢኻ ኣብኡ ትቃለስ ማለት እዩ እዚ ዕድላት እዚ ድማ መንግስቲ ኤርትራ ስለ ዝኸፈቶ ኣብኡ ከመይ ጌርካ ትቃለስ እቲ መጀመርያ ሓቂ ሓይሽ ከምዚ ምስራሕ ምስቲ ናይ ማሕበራዊ ፀገማት ወይ ድማ ማሕበራዊ ቻሌንጅ ሱናሎ እንዲ ኣብ ኩሉ ሰብ ምስኡ ኮንዶኾን ይውዳእ እዩ ዝብል ታሽሙ ኣለካ ኣብ ኩላትና ወላውን ካባይ ዝኸበደ ዕዮ ዝነበሮም ወለዲ ቆልዑት ዘለዎም ሓዳር ዝኣልዩን ነይሮም ኣነ ግና ኣብቲ መንጎ ትምህርቲ እውን ስለ ዝተመርዓኹ ንዓይ ሓደ ካብቲ ኮርነርስቶን ኣብቲ ናይ ህይወተይ ማለት እዩ እቲ መሬት ግና እቲ ኦንላይን ዝበሃል ብኢንተርኔት ዝግበር ትምህርቲ ቅሩብ ክብድ ይብል እዩ ምክንያቱ ኢንተርኔት ኣክሰሱን ስለ ዝደሊ ኣቲኻ ኣብ ውሽጢ ምስ ኣተኸዮ ግና ጥዑምን ዝበለፀን ኮይኑ የረኺበዮ ማለት እዩ ኣብ ባንክ ኣባይት ንግድን ከም ክሬዲት አናሊሲስ ኣብ ዝተፈላለዩ ናይ ልቃሕ ክፋላት ናይቲ ባንክ ይሰርሕ እቲ ግዜ ኣብኡ እትህቦ ኣገልግሎት ሙሉእ ሰዓታት ስለ ዝኾነ እታ ዘላትካ ግዜ እታ ናይ ምሸት ሰዓታት እያ ማለት እዩ ወይ ድማ እታ ናይ ለይቲ ስለዚ ዋጋ ክትከፍል ኣለካ ወይ ነቶም ስድራኻ ገዲፍካ እታ ትምህርትኻ ክትመሃር ኣለካ ማለት እዩ ኩሉ ግዜ ግን ሕፅረታት ክንብል ከለና ኣብ ዝኾነ ዓለም ዘሎ ሕፅረታት ክንቀበሎኻ ኣለና ማለት እዩ ስለዚ እቲ ሕፅረታት ንዓና ዘጋጠመና ምናልባት ናይ መስመር ናይ ኢንተርኔት ክህሉ ይኽእል እዚ ግን ከም ዓቢ ሕፅረት ኢልካ ዘይኮነ ኣብ ዝኾነ ታሽሙ ዘጋጠም ሕፅረታት ከዓ ኩሉ ግዜ ወይ ድማ ፀገማት ስለ ዘብልሑኻ ክትነፅጎም የብልካ ኣነ ከም ኣብ ባንክ ሰራሕተኛ መጠን እቲ ኩሉ ግዜ ሓደ ደረጃ ናይ ትምህርቲ ክትበፅሕ ከለኻ እቲ ስኻ ክትገብሮ ዝግባእካ ነገር ክትፈልጦ ክትክእል ኣለካ ኣነ ቅድሚዛ መዓልቲ እዚኣ ወይ ድማ ቅድሚዚ ደረጃ ዝምብፃሐይ ዝነበረኒ ኣበርክቶ ኣብቲ ትካለይን ብሕጅን ንድሕሪ ሕጅን ዘሎ ኣበርክቶን ዴፊኒትሊ ክፈላለዩ ምክንያቱ ከምቲ ኣብቲ ናይ መዕፀዊ መልእኽቲ እውን ዝተዛረብኮ ኩሉ ግዜ መፈፀምታ ማለት መጀመርታ ማለት እዩ ስለዚ መፈፀምታ ናይ ትምህርቲ ማለት መጀመርታ ናይቲ ግብራዊ ዝኾነ ስራሕ ክኸውን እዩ ማለት እዩ ትምህርቲ ምስጢረ ቃል ናይ ዓለም ትምህርቲ እንተደኣ ሰኒቕካ ኣብ ዓለም ክትነብር ኢኻ ማለት እዩ ኣብ ዓለም ክንብል ከለናኻ ኣብ ዝተፈላለየ ህይወታት ናይ ዓለም ማለት እዩ ስለዚ ትምህርቲ ዋላ ብዓይንና ክንጥምቶም ንኽእል ተስፋ ክቆርፁና ዝኽእሉ ነገራት እንተረኣና ግናኸ እቲ ትምህርቲ ኣብ ውሽጥና ዘይወፅእ ሃብቲ ስለ ዝኾነ ክነእትዎን ፅቡቕ ጌርና ድማ ክንቅበሎን ክንክእል ንመንእሰያት መሓላልፎ ዝኽእል ምስጋና ነዚ ህዝቢ ኣብ ሕብረተሰበይ ከይድ ናብ ላዕሊ ብሃገር ደረጃ እዚ ሕብረተሰብ እዚ ከይተማሃረ ንውሉዱ ዘምህር ሕብረተሰብ ስለዚ ከመይ ገይረ ክኸፍሎ ኢልካ እውን ይኸብደካ ስለዚ ቀዳማይ ምስጋናይ ነዚ ህዝቢ እዚ ካልኣይ ምስጋና ከዓ ንመንግስቲ ኤርትራ ማለት እዩ ምክንያቱ ኣብ ትምህርቲ ዘለዎ ወፍሪ ክንደየናይ ፍረ ከም ዘለዎ ኣሚኑ ነዚ ዕድላት ስለ ዝኸፈተና ኣዝየ ከመስግን ይደሊ ቀፂሉ ድማ ንላዕለዋይ ትካላት ትምህርቲ ብፍላይ ከዓ ንቢሮ ኦፍ ስታንዳርድ ልክዕ ከማና ተምሃሮ እዮም ነይሮም ኣብ ኩሉ ምንቅስቃስና ምሳና ስለ ዝነበሩ ንዖምን ከመስግኖም ይደሊ ማለት እዩ ፍጹም ብርሃን ንጉሰ ይበሃል ካብ ኣስመራ ዩኒቨርሲቲ ብቀዳማይ ዲግሪ ተመረቀ ሕጂ ድማ ካብ ኤስኤምሲ ብግሎባል ዴቨሎፕመንት ኢኮኖሚክስ ናይ ካልኣይ ዲግሪ ወይ ድማ ናይ ማስተር ዲግሪ ይብል ኣለሁ እዚ ትምህርቲ
መቼም ቀሊል ኣይኮነን ኣብ ገዛኻ ኮንካ ምስ ዘሎ ቴክኖሎጂ ብኢንተርኔት ብዲስታንስ ለርኒንግ ስለ ዝነበረ ቁርብ ክበድ ይብል እዩ ምስ ሓዳር ተሓዊስዎ ቆልኡ ተሓዊሶሞ ድማ ቁርብ ብርተ ይብል ማለት እዩ ግን ክሰግረ እንድሕሪልካ ድማ ዘይስገር ድማ የለን ክንሰግሮ ኽኢልና ማለት እዩ እቲ ዝነበረ ብድሆታት ምናልባት ናይ ኢንተርኔት ቁርብ ናይ ኮኔክሽን መውሓድ ተዘይኮይኑ ትካለ ብናኣና ወገን ክሳይ ግበር ነይሩ ማለት እዩ እዚ ዕድል መጀመርያ ከመስግኖም ዝግባኣኒ ኣለው ብዓብዩ መንግስቲ ኣሎ ነዚ ዕድል ዝሃበና ነዚ ካልኣይ ዲግሪና ክንገብር ዝገበረ ማለት እዩ ካልኣይ ድማ ትካልና PFDJ ክስታይ ኣሎ ማለት እዩ ሕጂ ኩሉ ግዜ ትምህርቲ ማለት ለውጥ ማለት እዩ ዘይለውጥ ትምህርቲ ይኮ ለና ድማ ናትና ብናተይ ወገን ድህር ክዛረብ ኮይነስ ግሎባል ዴቨሎፕመንት ኢኮኖሚክስ ሕጂ ሃገር ድማ ኣትያቶ ዘላ እዚ ናይ 2030 ናይ ሰስቴይናብል ዴቨሎፕመንት ፕሮግራም ኣሎ ሕጂ ኣብዚ እንታይ ኣበርክቶ ክገብር ኢለ ዝሓስብ ስለዚ ኣብኡስ ኣበርክቶ ንኽገብርሲ ይህግዘኒ ኢለ ይሓስብ ስመይ ነጋሲ ኣሰፋ ምሕረታዊ ይበሃል ድሕረ ባይታይ ድማ ቀደም እኳ ኣብ ሰውራት ኣትሒዙ እዩ እቲ ትምህርቲ ከምኡ እንዳበለ ከዓ ድሕረ ናጽነት እውን ቀፂሉ ስቲል ኣብቲ ናይ ቤት ሰውራ ትምህርቲ ማለት እዩ ከምኡ እንዳበልኩ ኣብ 2002 ካብዚ ዩኒቨርሲቲ እዚ ፈርስት ዲግሪ ተመሪቀ ሕጂ ድማ 2014 ዝተረኸበት ዕድል ሕጂ ከዓ ማስተርስ MBA ይውዳእ ኣሎ ቢዝነስ ሊደርሺፕ ፍሮም ሳውዝ ኣፍሪካ ከምዚ መስል ሕፅር ብዝበለ እዚ ቀሲምካ ዘለኻ ትምህርቲ ኣብ ስራሕካ ዘለዎ ተራ ብሕጂ ንጽበዮ ብርግጽ ክህልዎ እዩ ማለት ሰብ እንዳወሰኸ ኸይድ ከሎ ብስታተስ ናይ ትምህርቱ ኣብቲ ስራሕ እውን ብኡ መጠን ኮንትሪቢሽን ናቱ እንዳዓበየ ኸይድ ስለዚ ብዘይ ቀላዕለም ሓጋዚ ኸውን ኢለ ዝኣምን ኣነ ሕግዘኒ ብዘይ መጠን እዩ ዝብል ሕራይ መጀመርያ ምሉእ ሽምኩም ቴድሮስ ካሕሳይ ዓንድ ማርያም ወዲ ግራዝማሽ ካ ብዛዕባ እዚ ሎሚ ዝወዓለ መመረቕታ ብዛዕባኡ ሎሚ መዓልቲ ዝወዓልናዮ መመረቕታ ናይ ዓንዶም ናይ ማስትሬት ክወስድ ምስ ብፆቱ ዝወሰዱ ኩሎም 31 ሰባት ሚያዝያ 2018 ብጣዕሚ ደስ ዘብል ሴሬሞኒ ነይሩ እቲ ተመሪቆም ዘለዉ ከዓ ንሃገር ንኻልኣይ ከዓ ነብሶም ከዓ ዘምዕብሉ ይግበሮም ናይ ዕድመ ጸጋ ይሃቦም እንደገና ውንቲ ትምህርቶም ቀፂሎም ከዓ ናብ ሊቃውንቲ ዝበፅሑ ከዓ ይግበሮም ሓቂ መሳጢ እዩ ንጽባሕ ዝበርቕ ፀሓይ እዚኦም ኣብረቕቲ ፀሓይ እዮም ከምዚኦም ከዓኒ ሕጂ እዚኦም 31 ካብ ህዝቢ ኤርትራ ሂደት እዮም ካብዚኦም ንዝመጽእ ዘሎ እዋን 3,100 ክኾኑ ኣብ ዓዶም ከዓ ብቑዕ ስራሕ ረኺቦም ዝቐሰምዎ ትምህርቲ ክነብሩን ክነባበሩን ደስ ይብለኒ ረኣየ ከዓ እዚ ኣነ ኣብርሃ ካሕሳይ ኣቡና ዓንዶም ኣብርሃ እንደምትመሪቕ ዘሎ ስለዚ እዚ ብሓቂ ሎማዓልቲ ዝወዓልናዮ ይሕጉሰካ እዩ ይሕጉሰካ ከመይ ነገር ኣብቲ ዓድና ኣብቲ ናጽነትና ኣብቲ ክብረትና ከምዚ ክንረክብ ከለና ብሓቂ ዓብዪ ኣበባ ዓብ ሓጎስ እዩ ብድሕሪ ሕጂ ንጽበዮ ንሕና እንድሕር ኢልካኒ ኩልኹም ኤርትራውያን ብሓቂ ከምዚ ናይ ዘለዎ ሕጂ ጫፍ ጫፍ ጀሚሩ ዘሎ ዝያዳ ዕፅፊ ኾንኩም ማዕቢልኩም ንገዛ ርእስኹም ንስኹም ማዕቢልኩም ዓብይኩም ኩሉ ዓድኹም ኣማዕቢልኩም ደቅኹም ደቅኹም ድማ ከተማዕብሉ እዛ ዓዲ እዚኣ ገና ክትወልድ ክዝምድ ኣፀቢቓ ደቃ ድማ ስልጡናት ኮይኖም ብዛዕባ ዓለም ዝግበር ክእለትን ናይ ጥበብን ኩሉ ነገር ድማ ኣብዛ ዓድና ክግበረልና ናይ ብሓቂ ዓብዪ ምንየተ እዩ ትምኒተይ ልክዕ ዝምንያ ነበርኩ ሓደ ንስዮ ተረኺቡ ኣሕዋት ኣለዉ እሱ ግና ልክዕ ሓደ ፀባ ሰትየ በዚ ዝኸበርኩም ሰማዕትና እዚ መደብ ከምዚ ክትከታተልዎ ፀናሕኩም ነይሩ ተመረቕቲ እንኳ ዓጎሰኩም እናበልና ኣብ ምድላውን ምንባብን እዚ ሪፖርታጅ ምሳኹም ዝፀናሕኩ ዮሃንስ ጉልበት እየ ሰላም تحدد بالبيت تحدد بالذات تحدد بالنبرات بدميرنا بنا يا حبر دنيت من المحيا مريت من الملمة مريت تحدد بالبيت
تميرنا بناي فقر سنسلت عالف لا يسدرا بيت كنسدرا لغمت نلمع يا مريت نلم